ሰላም ሰላም ክቡራት ተኸታተልቲ ናይቲ ተስፋ ዩቲዩብ ቻነል፣ ከመይ ኣለኹም? ኣነ ጽቡቕ ኣለኹ፣ ኣምላኽ ይመስገን። ንስኹም ከዓ ጽቡቕ ከም ትህልዩ በዓልቲ ምሉእ ተስፋ እየ። እምበኣርከስ ሎማዓንቲ ሒዘልኩም ዝመጻኹ ቪድዮ ልክዕ ከምቲ ኣርእስቲ ትርእይዎ ኣለኹም ኮይኑ፣ ብፍላይ ደቂ ኣንስትዮ ኣሕዋተይ ባሕረኛታት ማለት እዩ። እዛ ቪድዮ እዚኣ እስከ መጨረሻ ተሪእኽና ብጣዕሚ ከም ትጠቕመክን በዓልቲ ምሉእ ተስፋ እየ። እንተፈቲኽና ደሞ ላይክ፣ ሳብስክራይብ፣ ሸር፣ ኮሜንት ኣይትረስዑ ኢኹም። ሎማዓንቲ እንታይ እየ ክብለክን ደልየ፣ እዚ ትሪኦ ዘለኽን ናተይ ክዳውንቲ እዩ። ገሊኦም ካብ ደገ፣ ገሊኦም ከዓ መብዛሕትኦም ከዓ ናይ ሺኤን ማለት እዩ። ሽፎናት እዮም እኒኦ ናይ ደገ እምበር ምንም ናይ ደገስ የብሉ። ኩሉ ካብዛ ሺኤን ትበሃል ኣፕሊኬሽን ነይፈልጣ ያለይ ኣብዛ ዓዲ እዚ ነለ ኩሉ ሺኤን ይፈልጣ እዩና። ካብዛ ጀዋልክን ትተልግስኣ ኣነ እኳ ብትሕትና ይለዋወክን፣ ምኽንያቱ ብጣዕሚ ሓደገኛ እያ። በቃ ሱቕ ክብል እየ ኢልካ ለሲ እንድሕር ነየጥፋእካያ ሱቕ ኣይትብል እዩ። እና ከም ትሪኦ ኣለኽን ሎማዓንቲ ንምንታይ እየ ፈትሸዮ? ገዛ ኣነ ኩሉ ግዜ ቀዋሚ እየ ነይራ፣ ኣምላኽ ይመስገን። ካብኡ ደሞ ኢጃዛ ገለ ኣይወፂ፣ ቀዋሚ ኮይነ 24 ሰዓት ስራሕ እየ። ቀዋሚ ኮይንካ ዋላ ትወፂኻ ግን ኣነ ኣይወፅን እየ። ኣብ ስራሕ እየ ኩሉ ግዜ ማለት እዩ። ኣድላይ ዝኾነ ተዘይኮይኑ ንዕረፍቲ ወይ ገለ ኢለሲ ይምሓረና ወፂ ኣይፈልጥ እየ። እና ሕዚ ገዛ ክቕይር ደልየ፣ ስራሕ ክቕይር ማለት እዩ። ስራሕ ክቕይር ደልየ ክዳውንተይ ተረእኽዎ ብጣዕሚ ገሪሙኒ፣ ደንጊፀ ዋናተይ ድዩ ኢለ። በቃ ሓጂ ወጂ መሊኦም ማለት እዩ። እዛ ሻንጣይ ከም ትሪኦ ኣለኽን ንእሽቶን እያ፣ ናይ ስራሕ እያ ነይራ። ከይሓሰብኩ እዮም ከምዚ ኮይኖም እኒአው። ብ2013 ሺኤን እንድሕር ትፈልጦ ብጣዕሚ በቃ ክባር ነይሩ። ብጣዕሚ ኦሪጂናላት ክዳውንትና ብጣዕሚ ካብኡ ክባር ነይሩ ማለት እዩ። ኸዚ ዲስካውንት ኮይኑ እኒአ እምበይ። ካብኡ ኣሽዑ ብጣዕሚ ኣጥሊበ በቃ የለ ናጥምሳት የለ። እንታይ እዩ ዝበሃል? ዓርኪያ ዝሓዘት መርዓት ኣዋዛውዛሊ ገለ ንበሃል። ገና ናይ ሓሰብኩሉስ ግን በቃ ናተመነኹ ብጣዕሚ ዝገዛእኽዎም ክዳውንቲ ነይሮም እና ሻንጣ መሊኡ ገለ ካብ ታክሲ ናብ ገዛ እቲ ዝበዓል ገዛሲ ሓፍ ምባል ኣብይዎ። ዋ ኣቲ እምኒ ዶ ክሸግሽኩ ምናምን ኣለኒ ማለት እዩ። ኖ ኖ ገለ ናልኩ ናቐለድኩ። ካብኡ እሶም ኣብ እጃዛ ሓዲገዮም 2014 ድዩ 15 ጌጋ ይኽለለይ ተደዊሉ፣ ክዳውንቲ ክሽርጣ ወሲዶምዎ ምናምን ይበሃል ማለት እዩ። ካብኡ ከምኡ እንተሃልኩስ ዋዶ ገለ ኢላ ብጣዕሚ በሺቐ ገለ ሽዑ ብጣዕሚ ሞራለይ ተተንኪፉ ቢያንስ 6000 ምናምን ይኾን እዩ እቲ ዋግኦም ነበረ ማለት እዩ። ብጣዕሚ እዮም ክባራት ነይሮም። ከም ትለክን ለኹ የለ ነበረ የብኡ። በቃ ኩላ ካብ እዛ ንእሽተን እስካብ ዓባይ ትበሃል ሲ ኩላ እያ ተቐሪባ ነይራ። ካብኡ እዚ ባዚ ሻንጣታት እዩ። እዞም ሻንጣታት እዚኦም 10 ይኾኑ እዮም። ሓደ ዓይነት ዲዛይን እዮም። ብጣዕሚ ንገርመክን ብቻ ከለር እዩ ንፍለ። ዓይነይ ድዩ ተዓሚቱ ነይረ ይፈልጢ። ብቻ እና ከምኡ ምስ ተሃልኩ ብጣዕሚ በሺቐ። ሽርጣ ከም ዘይወስዱ ትፈልጣ ኢኽን፣ ማንም ንፈልጥ እዩ። ሽርጣሲ ክዳና ይወስድ እዩ ባይዘወይ፣ ዘልዚሎም ንፍተሽ ፈትሾም እዮም ንገድፉ። ኣነ ግን ሽርጣ ተወሲዱ ተሃይለ እሺ ኢለ ምንም ገብረ ይኽእል እዩ ተቐቢለ ማለት እዩ። ካብኡ 2015 ይመስለኒ ጌጋ ይኽለአለይ። ካብኡ እንታይ ይገብር? በቃ ናይ ሕድዮም ወሲድኒ ዋላ ኣይፈልጥ ብቻ ናይ ሓሰብክዎ ሓንቲ ክዳን እና ክልተ ክዳን በቃ ከም ክገዝእ እየ ኢለ ሱ ኢለ የጥልብ። እዛ ሺኤን ይሪኣ የጥልብ፣ ይሪኣ የጥልብ፣ ይሪኣ የጥልብ፣ ይመጽእ ይመጽእ ከም ትሪኦ ኣለኽን መሊኡ ብጃማታት። እዞም ኣዛ ሻንጣ እዚኦም ብጃማ ናብ ስራሕ ሄዱ ነይሮም። እዞም ናብ ስራሐይ ናብ ላስቲክ ቀየርክዎ። እዞም ናይ ሺኤን ኩሎም ንመፁ ናብ እዚ ሻንጣ ማለት እዩ። ካልእ እዚ ሻንጣ እዚ መሊኡ በቃ እንደምስ ተቓዲዱ ኣሎ። ድሓር ከርእየክን እየ። ተቓዲዱ ገለ ምሽንቃቃዊ ንርግጽ ናበልኩ ማለት እዩ። ከም ትሪኦ ኣለኽን ለለ ናብ ላሳቲክ ኣትየ ማለት እዩ። ምኽንያቱ ደገ ኣይወፂ ሻንጣ ገለ ከይገዝእ ወፂ ኣይፈልጥ እዩ ወሪድኒ መኣዝ እሞ ገለ ካልእ ብዙሕ ኣይርደአኒ ለይ ኢለ ኣምፅኦ ይሽግሽጎ የብሎ ወይ ትኽደን ገለ ከምዚ ትፍትሾ ተኾይንካ ኢኻ ትፈልጥ እምበይ ምንም ኣይፈልጢ። ከዛ ከምዚ ኢሎም መሊኦም ገሪሙኒ ካብኡ ዋይ ኢለ ደንጊፀ ገለ። ካብኡ እንታይ ሞራለይ ተተንኪፈ ኣብዚ ከዓ ይመስለክን ኣሕዋተይ ማዕረይ ክዳውንቲ እዩ ሶኬ ፀገም የብሉ ብቻ እዚ ፋሽኖም ምናምን እዩ ንሓልፍ እምበር ምንም ኣይኮኒ። እዞም ጫማ ትሪኦም ኣለኽን፣ እዞም ሻንጣታት መዓረ 10 ሻንጣ ድዮም ገለ እኒአዋ፣ ምንም የገበርክዎም እዩ ናበይ ክሞ ክገብሮም። ከምኣ ኢሎም መፂኦም ብቻ ዓይኒ ሻወር ገይረ ምስ ላስቲካ እኒአዋ። እዚ ኩላይ እዚ ሲ ተዓማፂፁ፣ እዚ ጫማ እዙያት፣ ዝኾነ ከለር በተለይ ፃዕዳ እኒኦ ኣብኡ ና ሽፎን እዛ ኣብዚ እኒኣ ትረአየክን ኣላ ተኾይና እሱስ ብጫ ምንም ምንም ኣይረገፅኩ ወይ ናምንታይ እዩ እንታይ ኣግኒ ወይ ፈልጢ ብጫ ብጫ ኮይኑ እቲ ፈናጭጩ ገለ ካብ ብጣዕሚ ወሺቐ። ካብኡ ረዮ እዚ ክዳን እዚ ቢያንስ 4000 ቅርሺ ተወዲኡ ማለት እዩ። 4000 እዚ ዓዲ ሰዲደዮ ነይረ ትትኾን ብዙሕ ይሽፍነለይ፣ ብዙሕ ዝጎደለስ ቢያንስ ኣይጠፈአክኒ መሻረፍ ሎሚ 100 ገለ ሽሕ ኦር 200 ሓቂ ይኾን ኣሎ። እዚ ቅርሺ እዚ ዓዲ ከይዱ ትኾን ክንደይ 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 ይመልአለይ። ኣብዚ ግን ዋላ ሓንቲ ሓደ ናይ ኮተት፣ ኣብዚ ብዙሕ ከምዚ ክዳንስ ኣድላይ ይኾነ እዩ። ዓረብ እናተቐመጥካ ናጋጓሓት ለለሃምኡ ክትወፃ ክትቅይራሲ ቀዋሚ ስለ ንኾንኪ ኣነ ሕዚ ነይተረድአኒ እምበይ ክትቅይር ክተብልስ እዞም ክዳውንቲ እዚኦም እንድኻ ሒዝካ ጎተት ክትብል ኣይትብል እዩ። ቢያንስ ንእሽተን ሻንጣ ናዳ ዓረብ ኢኻ ሒዝካ ትኸድ። እና ንኸምዝታት እዚ በቃ ከምዚ ምስ ረኣኽዎ ብጣዕሚ በቃ ገሪሙኒ በሺቐ ዋይ ኢለ። ግን እንድዒ ካብ ጣዕሳይ ክመሃር ዶ ይኾን ኣይፈልጥ። ብቻ ግን ንኸዚ ግን ብጣዕሚ ሓዚነ። ንምንታይ ቅርሸይ እንታይ እዩ ኮይኑ ንምንታይ ተረጊሙ ኢለ ብጣዕሚ እየ ሓሪቐ። ናይ ኣሕዋተይ መሃረይ እንታይ እየ ክብለክን ደልየ፣ ቅርሽኽን ኣይተጠፍኣ። ቢያንስ ክዳን ክትገዛእ እንተኮይንክን በተለይ ባሕረኛታት ኣሕዋተይ ሓንቲ ታይት፣ ሓንቲ ጅኑስ፣ ሓንቲ ፍስታን፣ ሓንቲ ጥዕይቲ ጫማ ምስ ኩሉ ትኸድ፣ ያዕኒ ምስ ፍስታን ይኹን ምስ እንትን ትኾን ትኸድ ማለት እዩ። ትገዝኣ። ክንመፅእ ተለና ክዳን ይኾነ የምፅእና፣ ምግቢ ይኾነ የምፅእና፣ ጫማ ይኾነ የምፅእና። እዚ ስኢንና መፃና ባይዞ እዚ ስኢን ተሰደተ ሰብ የለይ ኣበደን። እዚማ ኩሉ እኒአ ዓድና ዕላማ እያ ሓቂ የምፅእና እኒኦ። ከማይ ጌርክን እሳ እውን ሲ ንኾነ ክትወፃ ሕማቕ ፅቡቕ የሎ ክትወፃ ተኮይንክን ክትመልሲ ኣብ ገዛኽን ከዓ ኣብ ዳዕረብክን ከዓ ንኾነ እንድሕር ግዜ ኣልይክን ንፎቶ መልዐሊ ንገለ በቃ እዚኣ እኽልቲ እያ። ካብኡ ንዓቐብ ግን ስኢልካ ዝሃምዚ ኮተት ወዲ ኮተት ምምላእ ዋላ ሓንቲ ፋይዳ የብሉ ኣሕዋተይ ማዕረይ። ንምንታይ ነብስና ኒኮና ገለ ክትብላ ትኾና ኢኽን፣ ግን ነብስኽን ክዳን ስለ ዝሸፍንክን ነብስኽን ሰላም ሂብክን ማለት ይኾነ። ውሽጥና ባዕልና ኢና ንፈልጦ ሓቀይ። ብዙሕ ከዚ ኣነሲ እዞም ክዳን እዚኦም ስለ ዝተሸፈንኩ ወይ ስለ ንገዛእኩስ ጥዒናይ ፅቡቕ ኣለኹ ወይ ነብሰይ ሓልየላ ማለት ይኾንኪ። ላ ነብሰይ ክሓልየላ ዝኽእል ዝሰራሕዎ ዝደኽመሉ ገንዘበይ ኣብ ዝኾነ፣ በቃ ቀዋሚ ነገር ክዳን እዚ ናጋ ተወዳእ እዩ። ቀዋሚ ነገር ተውዒለዮ ግን ናጋ ጓሓት ዓደይ ስደት ዝነብር ሰብ የለይ። ናጋ ጓሓት ዓድና ኣቲና ዋይ ኣነ ሰዓተይ ግዜይ ዕድመይ ተጠቒመሉ እዩ ኣምላኽ መስገን። እዚ እኳ ጥርየ እዚ እኮ ገይረ ንዚ ክብል እየ ተሰዲተ፣ ካብቲ ነለኽዎ ህይወትስ ንእሽተን ሓፍ ክብል እየ ተሰዲተ ኢለለ እየ ብኣግባቡ ተጠቒመሉ እየ ሰዓተይ ኢልካ ክተውግዕና ክተዕልለሉ ትኽእል ማለት እዩ። ካብኡ ንውሽጥኻ ለ ዕጋበት ይህበካ። ኣነ ለዛ ግን፣ ንነብሰይ ነይኮንኩ ናበልኻ እንድሕር ክዳን ትገዝእ ግን ንነብስኻ ትሓልየላ ኣለኻ ዘይኮነ ትጎድኣ ኣለኻ ኢኻ። እዚ ኩላ 24 ሰዓት ናደኸምካ ንመስልዎ ናመሰልካ እንድሕር ኣብ ክዳን ተውዕሎ ዋላ ሓንቲ ጥቕሚ የብሉ ኣሕዋተይ መዓረይ። ናጋ ጓሓት እንትርፊ ጣዕሳ እንትርፊ ካሊእ ካሊእ ጓሂ ወይ ተመሊስካ ናብ ስደት ካሊእ ዋላ ምንም ክበና ኣይክእሊ። ክዳን ክንገዝእ ንኽእል ኩሉ ነገር ኣማሊእና ቢያንስ ዓድና ክንኣቲ ተሓሲብና በቃ ዓድና ክትከድ ተደሊና ኩሉ ወዲእና ብሰላም መሬት ዓድና ከርግፀና ናፍጥና እግዚኣብሄር ሓሳብ ተኮይኑ እቲ ነድልየና ክዳውንቲ ኣብ ሽዒትኡ ናወርሒ ዲና ክልተ ወርሒ ምልእ ኣቢልና ንሕዝ ማለት እዩ። ኣነ ለዛ ቅድሚኣ ግን፣ መን ደኾን መሓዛይ ከም ዝበለትኒ መን ደኾን እኳ እዚ ገዚኣ እና መን ደኾን ክርስትና እኒኦ ሓደ ዓይነት ሽፎን እና መን ደኾን መርዓ እኒኦ ሓደ ዓይነት ጥልፊ እዚ በጭራሽ ኣነ ኣይኣምነሉ እዩ ኣሕዋተይ መዓረይ። ምኽንያቱ እዚ ስደት እዩ። እዚ መን ደኾን ከም ዝበለት ናብዚ ሸንጠረትና ላ ስደት ኢና እኒአና ዓድና ምስ ወለድና ናፍቕ እኒአና፣ ላዕሊ ታሕቲ እናበልና፣ ገንዘብ ነምፅእ ኣለና ሓቀይ። እዚ ገንዘብ ዘምፃናዮ ከዓ ኣብ ዓድና ኮይንና ንኾነ ዓድና እኮ ምስ ፋሚሊና ምስ ኣሕዋትና ምስ ኣዕርኽትና ገለ ደስ ዝበለና ክንገብር ተለና ሽዑ ምልኣት ክበና። ኣብዚ ግን ፍርቃ ፍርቁ ሓጎስስ እንድዒ ኣነ ሓጎስ መሲለ ይስምዐኒ ኣሎ ናዛ ዓዲ እዚ ብቻ እቲ ብጥዒና ምህላይኻ ፅቡቕ እዩ ማለት እምበር ኣውደ ዓመት መፂኡ ገለ መፂኡ ያ ስነይ ክምስ ክብል ይኽእል እዩ ወይ ገለ ግን ብጣዕሚ እየ ንሓርቕ። ምኽንያቱ ካብ ቤተክርስትያን ዓደይ ኣውደ ዓመት ትፈልጣ ኢኻ ንግሆ ተለይልካ ቤተክርስትያንካ ስዒምካ ሰንትኻ ረብሪብካ ማይ ድጋምካ ገለኻ ድጊምካ ምስ ፋሚሊኻ በቃ ብቻ እንድዒ ኣነ ክገልፀ ይኽእል እየ። ከምኡ እትኾንሎ እዩ ደስ ዝለካ እምበይ ኣብዚ ናነጌፅና ናኸድና ጃዛ እዚ ገይርና እዚ በላዕና እዚ ሰተና ዋላ ሓንቲ ኣነ ዝቕበሎ ነገር ኣይኮንኩ፣ ኣይገብርን ለነብሰይ ኣምላኽ ይመስገን። ግን እስኻትንለ ከምኡ ክትገብራ ኣለክን ኣሕዋተይ ማዓረይ። ንእስነት ብጣዕሚ እዩ ዝሽውደካ፣ ንእስነትክን ተጠቐማሉ ክብለክን ይፈቲ። ሶ ናይ ሎማዓንቲ ቪድዮይ እዚኣ ትመስል ነይራ። ዘረባ ኣብዚሐ ይመስለኒ፣ ብቻ ግን ሓደራ ሓደራ ኣሕዋተይ፣ ክዳን ኣይትግዛኣ፣ ክዳን ኣይትግዛኣ። በቃ ሻንጣ እዩ ዝበልዖ። ብፍላይ ደሞ ለለሽ ክዳውንትኽን ድሕር ዘዕጥር ትርሽያሉ፣ ያኒ እንድሕር ትገብራሉ ማለት እዩ። ናብ ፃዕዳ ፃዕዳ እዩ ንቕየር፣ ብጣዕሚ እዩ ንባላሽ። ኣነ እኮ ኣምላኽ ይመስገን መዓት ዕጥር እኒአው፣ ግን ኣብ ሓንቲ ሓንቲ ኢለ ብዕልቡኡ እየ ነቕምጦ እምበይ ኣይገብረሉ። ዳሕና እየ ክዳውንቲ እዮ ተባላሸየይ፣ ግን ፋሽኑ ሓሊፉ እኒኦ ከም ትርእዮ ኣለኽን። ብቻ ግን ጫማና እዞም ሻንጣታት ግን ብጣዕሚ የበሺቐ፣ ምንም ክትገብር ከዓ ኣይትኽእሊ ማለት እዩ። ሓደራ ኣሕዋተይ ማዓረይ፣ ግዜኽን ሰዓትክን ኣብ ጥዑይ ነገር እምበር ኣብ ሃምዝታት ኣይተውዕልኦ። ከምቲ ዝብለክን ኣለኹ፣ ነብስኽን እንድሕር ትሓልያላ ናጋጓዓት ነየጣዕሰክን ነገር፣ ናጋጓዓት ከይድክን እፍ ተመስገን ኢልክን ክትሕጎሳሉ ተመስግናሉ ትኽእላ ነገር ክትገብራ ተለኽን እዩ እምበር ክዳን ምን ግዜ ኣይሰኣንን። ክዳን ንመፅእ ፋሽን ኣሎ። እዚኦም ከዚ ንዓመታ ካሊእ ፋሽን ኣሎ። ኣረ ሎምዘንሲ ዝኾነ ፋሽጋ ሓዳሽ ፋሽን መፅያ ለልነሸንዳ ነሓሰ ካሊእቲ ፋሽን እያ ትቕየር። እና ክዳን ጫማ እዙይ ኣብዝታት ተዘይተጥፍኣ ቅርሽኽን በሃሊት እየ። ያው ምኽሪ ከብዘሕልክን ኣሕዋተይ ማዓረይ። ናይ ሎማዓንቲ ዝነበረኒ ፃንሒት እዚ ይመስል። ከምቲ ትርእዮ ኣለኽን ኩሉ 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 ንቓረየለይ ኣርቴ ተበልክን እንዶም ሲ የዘልዘልኩ ወይ ንምርታቡ ዳሕራይ ከይፅግመኒ ኢለ እምበር ሃምራኹና ብጣዕሚ እዩ ክትስሕቓ። በቃ ኣርቴስ ቁጥጥር ኣርቴ እንታይ ኢሉ እዩ ይፈልጢ። ቁጥጥር ኣርቴ፣ ቡትን ኣርቴ፣ ና ግንባር ኣርቴ፣ ብቻ ነየለ ኣርቴ፣ ሽተታት፣ ጫማታት፣ እዚ ሻንጣታት ነየላ ማለት እዩ። በቃ ነየላ ነገርስ የለ ኣብዛ ሻንጣይ ማለት እዩ። ዝላሳት እዩ። እና ዝሮ ዝሮ እዚኣ ትመስል ነይራ። መጨረሻ ላይ ከምዚ ገይረ ረቲበዮ። እንሻኣላህ ያኒ እጃዛ ግዛዕ ይወፅእ እሞ ደገ ይወፅእ ጥዑይ ዝበለ። እዚ ከም ትሪኦ ኣለኽን ተቓዲዱ እኒኦ። ሓዳሽ እያ ነይራ። ተቓዲዱ ክርትብ ማለት እዩ። ደገ ይወፅእ እሞ ዓብዩ ሻንጣ ይገዝእ ወይ ከዓ ንዓዲ ክሰዶ ተኾይነ እምቢ ከምዚ ጌርካ ከምዚ ኢለሲ ጎተት ኢለ ንዓዲ ዓረብ ክኸደ ኣይክእል እየ።